ቀልጢፎም ዝረአዩ ምልክታት ጥንሲ ምልክታት ጥንሲ ማለት ሓንቲ ጓል ኣንስተይቲ ከም ዝጠነሰት ዘመላኽቱ ምልክታት እዮም። እዞም ምልክታት ጥንሲ ኣብተን ቀዳሞት ቀዳማይ ክሳብ 2 ሰሙናት ጥንሲ ከም ዘሎ ትፈልጥሉ ምልክታት እዮም። መብዛሕትኦም ናይ ጥንሲ ምልክታት ብምኽንያት ምውሳኽ መጠን ሆርሞናት ማለት እውን ምውሳኽ መጠን ፕሮጀስትሮንን ኢስትሮጅንን ዝበሃሉ ሆርሞናት ዝመፁ እዮም። ኣብዚ ቪድዮ ቅድሚ ሽንቲ ምርመራ ምግባርኪ ጥንስቲ ምዃንክ ዝሕብሩ ካብ ፍሉይ ስምዒት ምሽታት ክሳብ ዘይተፀበኹ የድኻም ሰውነት ቀልጢፎም ክረኣዩ ዝኽእሉ 11 ምልክታት ጥንሲ ብዝርዝር ክንርኢ ኢና። እቶም እንሪኦም ምልክታት ጥንሲ ካብ ሰበይቲ ናብ ሰበይቲ ክፈላለዩ ይኽእሉ እዮም። ካብዞም ሕዚ ብዝርዝር እንሪኦም በተለይ ኣብ ናይ መጀመርያ ሰሙናትን ወርሕን ዝረኣዩ ምልክታት ኣብ ገሊአን ክሳብ ደቂስካ ምሕካም ከስዕበለን ዝኽእል ሕማም ሒዙለን ክመጽእ ይኽእል እዩ። ኣብ ገሊአን ድማ ምንም ኣካላዊ ለውጥን ዝኾነ ዓይነት ምልክት ከይጋጠመን ክሳብ ዝወልዳ ክጸንሓ ይኽእላ እየን። እዚ ድማ ሚስጥራዊ ጥንሲ ተባሂሉ ይጽዋዕ። ሕዚ እቶም ቀልጢፎም ኣብ መጀመርያ ሰሙናት ዝረኣዩ ምልክታት ጥንሲ ብዝርዝር ክንርኢ ኢና። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ይኹኑ። ናብ ካልኦት ንኽበጽሕ ድማ ሼር፣ ላይክን ኮሜንትን ንግበር። ሰናይ ጻኒሒት። እቲ ኣብ መጀመርያ እንሪኦ ቀልጢፉ ክረአ ዝኽእል ምልክት ሞርኒንግ ሲክነስ ኢልና ንጽውዖ እዩ። ብተደጋጋሚ ዕውልውልን ተምላስን ክህሊ ከሎ እዩ። እዚ ምልክት ሓደ ካብቶም ቀዳሞት ምልክታት ጥንሲ ኮይኑ መብዛሕትኡ ግዜ ጥንሲ ምስ ተፈጠረ ካብ ቀዳማይ ክሳብ 3 ሰሙን ዝኽሰት እዩ። ኣብ መብዛሕትአን ነፍሰ ፁራት ድማ ኣዝዩ ልሙድ ምልክት እዩ። ዕውልውልን ተምላስን ዝወለዶ ምቕናሽ ሽውሃት ሓልሓሊፉ ድማ ሕማም ርእስን ክብድብድ ምባልን ድብርትን እውን ከስዕብ ይኽእል እዩ። ኣብ መብዛሕትአን ኣዴታት ንግሆ ዝኽሰት ኮይኑ ኣብ ገለ ደቂ ኣንስትዮ ድማ ሙሉእ መዓልቲ ከጋጥመን ይኽእል። እዚ ሕማም ኣብ መብዛሕትአን ኣብ መበል 12 ሰሙን ጥንሲ ክገድፈን ይኽእል እዩ። እዚ ምልክት ከቢድ ናይ ዕውልውልን ተምላስን ከስዕብ ይኽእል እዩ። እዚ ድማ ናብ ጻምእ ማይ ሰውነት ብርቱዕ ድኻምን ክሳብ ዓርስኻ ምስሓትን ዘስዕበለን ኣለዋ። ከቢድ ዕውልውልን ተምላስን ዘጋጥመን ደቂ ኣንስትዮ ሙሉእ ምርመራን ሕክምናን ስለ ዘድልየን ቶሎ ናብ ሕክምና ክኸዳ ይምከር። ይኹን እምበር ውሕዳት ደቂ ኣንስትዮ እዚ ምልክት ከየርአያ ክሓልፎ ይኽእላ እየን። እቲ ካልኣይ ቀልጢፉ ክረአ ዝኽእል ምልክት ቀሊል ቃንዛን ለውጢ እውን እዩ። ካሊእ ምልክት ካብቶም ቀዲሞም ክረኣዩ ዝኽእሉ ምልክታት ጥንሲ ለውጢ ኣብ ጡብ ካብ ካልኣይ ክሳብ 3 መዓልትታት ክረኣዩ ይኽእሉ። ምልክታት ለውጢ ጡብ ምስቲ ቅድሚ ወርሓዊ ጽግያት ዝረአ ዝመሳሰል ኮይኑ ጡብ ምምላእን ኣብ ጫፍ ጡብ ቃንዛን ተፈልዩ ክረአ ይኽእል እዩ። ካሊእ ድማ እቲ ኦሬላ ኢልና ንጽውዖ ጫፍ ጡብ ካብቲ ዝነበሮ ሕብሪ ወሲኹ ይጽልም። ኣብ ዙርያ ጡብ ዝርከቡ ሰራውት ደም ድማ ብዝበለጸ ተወጣጢሮም ክረአዩን ይኽእሉ እዮም። ከም ልሙድ ኣብ መጀመርያ ጥንሲ ምልስላስን ምሕባጥን ካሊእ ለውጢ ጡብ የጋጥም እምበር ኣብ ውሽጢ 3 ኣዋርሕ ኣካላትና ምስ ጥንሲ ዝተኣሳሰር ልዑል ሆርሞናዊ ንጥፈታት እናተላመደ ምስ ከደ ምልክታት ለውጢ ጡብ ብቑሩብ እናቐነሰ ይኸይድ እዩ። እቲ ኣብ መበል ሳልሳይ እንሪኦ ምልክት ድማ ብተደጋጋሚ ሽንቲ ምባል እዩ። ብተደጋጋሚ ሽንቲ ምባል ሓደ ካብቶም ክረአዩ ዝኽእሉ ናይ መጀመርያ ምልክታት ጥንሲ እዩ። ኣብ እዋን ጥንሲ ኣካላትና ነቲ ዝዓቢ ዘሎ ዕሸል ንምቕጻል ተወሳኺ ደምን ፈሳስን ስለ ዘመንጪ ኩላሊት መጠን ደም ንምጽራይ ዝያዳ ትሰርሕ ብምግባር ክውገድ ዝግብኦ ነገር ብሽንቲ መልክዕ እዩ ናብ ደገ ዝውገድ። እዚ ድማ ብተደጋጋሚ ሽንቲ ንኽመጽእ ምኽንያት ይኸውን። እቲ ሕብሪ ሽንቲ እውን ክቕየር ይኽእል እዩ። ብተወሳኺ እቲ ዕሸል እናዓበየ ምስ ከደ ማህፀን ብዓቐን እናወሰኸት ትኸይድ ከላ ኣብ ፍሕኛ ሽንቲ ጸቕጢ ይፈጥር እዩ። በዚ ምኽንያት ድማ ተደጋጋሚ ሽንቲ ንኽመጽእ ይገብር። ኣብ መበል 4 እንሪኦ ቀልጢፉ ክረአ ዝኽእል ምልክት ድማ ድኻም ሰውነት እዩ። ድኻም ድሕሪ ጥንሲ ኣብ ቀዳሞት ሰሙን ክኽሰት ዝኽእል ናይ ጥንሲ ምልክት እዩ። ኣብ እዋን ጥንሲ ኣካላትና ንዕቤት ዕሸል ንምቕጻል ልዑል መጠን ፕሮጀስትሮን የምርት። ብኣንጻሩ እቲ ዝወሰኸ ሆርሞን ንመስርሕ ምሕቃቕ ስርዓተ ምግቢ ከዝሕሎ ይኽእል እዩ። ከም ውጽኢቱ ድማ ኣካላትና ኣብ ሙሉእ መስርዕ ስርዓት ምሕቃቕ ምግቢ ዝያዳ ጉልበት ስለ ዘውፅእ ነፍሰ ፁራት ዝያዳ ድኻም ክስምዐን ይገብር። ይኹን እምበር ኣብ እዋን ጥንሲ ድኻም ብሰንኪ ሕፅረት ኣይረን ዝመጽእ ዋሕዲ ደም ክኸውን ስለ ዝኽእል ጥንቃቄ ምግባር የድሊ እዩ። ኣብ መበል 5 እንሪኦ ምልክት ድማ ቀሊል ምፍሳስ ደም ማህፀን እዩ።
قليل مفساس دم محزن أب قدماي 3 ወርሒ ክረአ ዝኽእል ምልክት ጥንሲ እዩ። ድሕሪ ምድቓል እቲ ድቂ ኣብ መንደቕ ማህፀን ብምትካል ኣብ እዋን ጥንሲ ብዘይ ቃንዛ ከብዲ ቀሊል ምፍሳስ ደም ካብ ማህፀን ይስዕብ። ይኹን እምበር ኩለን ነፍሰ ፁራት እዚ ቀሊል ምፍሳስ ደም ማህፀን ዘይከጋጥመን ይኽእል እዩ። እተን ቀጻሊ ዝኾነ ምፍሳስ ደምን ቁርፀት ከብድን ብፍላይ ናብ ሓደ ወገን ታሕተዋይ ከብዲ ዘዘንበለ ቁርፀት ዘለወን ደቂ ኣንስትዮ ግን ካብ ማህፀን ወፃኢ ዝፍጠር ጥንሲ ክኸውን ስለ ዝኽእልን ምውራድ ጥንሲ ከጋጥም እውን ስለ ዝኽእል ቀሊል ምልክት ጥንሲ እዩ ኢለን ዕሽሽ ክብሎ የብለንን። ቀልጢፈን ድማ ናብ ሓኪም ክኸዳ ይምከር። ኣብ መበል ሻድሻይ እንሪኦ ቀልጢፉ ክረአ ዝኽእል ምልክት ድማ ሕማም ርእስን ምድንዛዝን እዮም። ሓደ ካብቶም ቀዲምና እንሪኦም ምልክታት ጥንሲ ኮይኖም ኣብ ኣካላትና ብዝፍጠር ለውጢ ሆርሞናት ከምኡ እውን ምውሳኽ ዝውውር ዕደት ደም ዝመጽእ እዩ። እዚ ሕማም ካብ ምልክታት ጥንሲ ወፃኢ ማለት እውን ለውጢ ሆርሞናት፣ ጭንቀት፣ እኹል ድቃስ ዘይምድቃስን ወይ ካፌን ምብዛሕ ክህሊ ከሎ ክፍጠር ዝኽእል እዩ። እተን ኣብ እዋን ጥንሲ ቀጻሊ ሕማም ርእሲ ዘጋጥመን ንዕሙቕ ዝበለ ምርመራ ምስ በዓል ሞያ ጥዕና ምክክር ምግባር የድሊ። ምክንያቱ ካብቶም ኣብ እዋን ጥንሲ ዝረኣዩ ምልክታት ሓደጋ ሓደ ስለ ዝኾነ። ኣብ መበል 7ይ እንሪኦ ድማ ምንፋሕ ከብዲ እዩ። እዚ ካብ ልዑል መጠን ሆርሞን ፕሮጀስትሮን ዝምንጭን ንስራሕ ስርዓተ ምሕቃቅ ምግቢ ኣካልን ዝጸሉን ነፍሰ ፁራት ዘጋጥመን ልሙድ ምልክት እዩ። እዚ ለውጢ እዚ ኣብ ከሽዐ ጋዝ ክውስኽ ይገብር። እዚ ምልክት ምምላእ ከብዲ ድማ ዘይምቾትን ምንፋሕ ከብድን ከጠቃልል ይኽእል እዩ። እዚ ድማ ነቲ ቅድሚ ወርሓዊ ጽግያት ዝርአ ምልክታት ዘዘኻኽር እዩ። እቲ ሻምናይ ምልክት ድማ ቀሊል ቁርፀት ታሕተዋይ ከብዲ እዩ። ቀሊል ቁርፀት ሓደ ካብቶም ቀዳሞት ምልክታት ጥንሲ ኮይኑ ኣብ ጥቓ ማህፀን ኣብ ዝርከብ ታሕተዋይ ከብዲ ቃንዛ ወይ ድማ ምጭብባጥ ክህሉ ይኽእል እዩ። እዚ ድማ ምስ ቁርፀት ወርሓዊ ጽግያት ዝመሳሰል እዩ። እቲ ሻምናይ ምልክት ድማ ቀሊል ቁርፀት ታሕተዋይ ከብዲ እዩ። ቀሊል ቁርፀት ሓደ ካብቶም ቀዳሞት ምልክታት ጥንሲ ኮይኑ ካብ ከባቢ ቀዳማይ ሰሙን ክሳብ ካልኣይ ሰሙን ዝኽሰት እዩ። ኣብ ጥቓ ማህፀን ኣብ ዝርከብ ታሕተዋይ ከብዲ ቃንዛ ወይ ምጭብባጥ ክህሊ ይኽእል። እዚ ድማ ምስ ቁርፀት ወርሓዊ ጽግያት ተመሳሳሊ ክኸውን ይኽእል እዩ። ናይዚ ምልክት እውን ተመሳሳሊ ኣካላትና ነቲ ዝዓቢ ዘሎ ድቂ ንምምጋብ ዝሕግዙ ሆርሞናት ብቕልጡፍ ብምፍራይ ከምኡ እውን ምስ ዕቤት ናይቲ ህፃን ተተሓሒዙ ምስ ፍሕፋሕ ማህፀን ዝመጽእ እዩ። ቁርፀት ታሕተዋይ ከብዲ ወይ ምጭብባጥ ቅድሚ ምጥፍኡ ን2 ክሳብ 3 መዓልትታት ክጸንሕ ይኽእል። ይኹን እምበር ከቢድ ቃንዛ ታሕተዋይ ከብዲ ወይ ቃንዛ ምጭብባጥ ብሓደ ወገን ጥራሕ ብሰንኪ ካብ ማህፀን ወፃኢ ዝፍጠር ጥንሲ ወይ ካልእ ጸገማት ክኸውን ስለ ዝኽእል ንቡር ምልክታት ጥንሲ መሲሉና ዕሸሽ ከይንብል እቶም ምልክታት ንምግምጋም ናብ ሕክምና ምኻድ ኣገዳሲ እዩ። ካልእ ተመሳሳሊ ምልክት ጥንሲ ድማ ሕማም ሕቆ ብሰንኪ ምስፍሕፋሕ ማእኸላይ ጨዋዳን ምፍትሕታሕ ጀማውትን ክመጽእ ዝኽእል እዩ። ኣብ መበል 9ይ እንሪኦ ምልክት ድማ ቅልጡፍ ስምዒት ምሽታት እዩ። ቅልጡፍ ስምዒት ምሽታት ሓደ ካብቶም ቀዳሞት ምልክታት ጥንሲ ብሰንኪ ለውጢ ሆርሞናት ዝመጽእ እዩ። ነፍሰ ፁር ኣዶ ልክዕ ከምቲ ጣዕሚ ምግቢ ምቕያር ንጨናታት ወይ ንዝቕየር ናይ ምሽታት ሕዋሳት ቀልጢፋ ክትስተውዕል ትኽእል እያ። ብተወሳኺ ገለ ነፍሰ ፁር ደቂ ኣንስትዮ ገለ ጨናታት ከም ምግቢ፣ ሽቶ ወይ ጨና ገለ ፍርያት ገዛ ምስ ዘሽትታ ዕውልውልን ተምላስን ኢሉ እውን ክሳብ ሕማም ርእሲ ከስዕበለን ይኽእል እዩ። ኣብ መበል 10ይ እንሪኦ ምልክት ድማ ጻዕዳ ፈሳሲ ካብ ማህፀን እዩ። ጻዕዳ ፈሳሲ ካብ ማህፀን ኣብ ኣካላት ነፍሰ ፁር ጓል ኣንስተይቲ ብምውሳኽ ኢስትሮጅን ዝፍጠር ናይ ጥንሲ ምልክት ኮይኑ ብንቡር ዝፈሳሲ ንጹህ ጨና ዘይብሉ ደመና ዝመስል ከም ጻዕዳ ንፋጥ ክረአ ዝኽእል እዩ። እዚ ጻዕዳ ፈሳሲ ማህፀን ግን ብዙሕ ጨና ዘለዎ ብተወሳኺ እውን ምሕኻኽን ምቅጻልን ዝረኣየን እንተደኣ ኮይኑ ብሓኪም ምርኣይ ኣገዳሲ እዩ። ኣብ መወዳእታ እንሪኦ ቀልጢፉ ክረአ ዝኽእል ምልክት ድማ ምቕሓር ወይ እውን ምልክታት ጨጎራ እንትህልው እዩ። ምቕሓር ሓደ ካብቶም ኣብ እዋን ጥንሲ ብፍሰት ፕሮጀስትሮን ዝረኣዩ ምልክታት ጥንሲ ኮይኑ ውጽኢቱ ድማ ምድንጓይ ስርዓትን ሕቃቕ ምግቢ እዩ። ኣብ እዋን ጥንሲ ንመዓንጣ ምስ ከብዲ ዘራኽብ ጨዋዳ ካብቲ ልሙድ ንላዕሊ ብተደጋጋሚ ይልጥእ። እዚ ድማ ኣሲዳዊ ጽማቕ ከሽዐ ናብ መዓንጣ ክምለስ ይገብር። ነዚ ስዒቡ ቃንዛ ደረት ተደጋጋሚ ምጉሳዕን ክሳብ ሕቆ ምቅጻልን ከስዕብ ይኽእል። ክንዕገሶ ዘይንኽእል ቃንዛን ካልእ ምልክታትን ተስዒቡልና ግን ብሓኪም ምርኣይ ኣገዳሲ እዩ። ክሳብ መወዳእታ እዚ ቪድዮ ምሳይ ዝጸናሕኩም ክብረት ይሃበለይ እናበልኩ ክሳብ ሕዚ ሳብስክራይብ ዘይገበርኩም ሳብስክራይብ እናገበርኩም ናብ ካልኦት ንኽበጽሕ ድማ ሼር ላይክ ኮመንት ብምግባር ናብ ካልኦት ንኽበጽሕ ንግበር።
ንኩሉ ዓይነት ሃናፀ ርእይትኹምን ኣብ ቀጻሊ ክሰርሐልኩም እትደልይዎ ርእስትን ኣብ ኮሜንት ጻሓፉለይ ይቐኒየለይ።